ኣብዛ ዓመት ዝፈረያ እዋናዊ ኩነታት ዘንጸባረቓ ዝበልናየን ደርፍታት ሒዝና ቀሪብና ኣለና። ተኸታተሉ። እዛ ደርፊ ቅድሚ ሰሙን ዝተዘርግሐት ኮይና ልዕሊ 25,000 ግዜ ተራእያ ኣላ። ልዕሊ 942 ላይክ እውን ረኺባ ኣላ። ግደፉይ ንዓሹ ዓለም ኣይንመና፣ ንዓይ እንዳሰሓቐት ሓወይ ተንብዖላ። ኣብ ሓዘን ደገፉ ተዘይተኻፊለ፣ እንታይ ይዓብሰሉ መርዓ ዝደበለ፣ ኣውለው ናይ ዝበለ። ብሳሙኤል ኤልያስ ዝተደርፈት ኣበየሎ እቲ ፍቕሪ ትብል ነዚ ኣብ ህልው ግዜ ተጋኒኑ ዝረአ ዘሎ ስስዐን ዘይምትሕግጋዝን ተንጸባርቕ ስራሕ እያ። በይንና በሊዕናስ ዘይብልና ሓንሳሲ፣ ድኻ ጎረቤትና ከብዱ እንዳሓኸኸ፣ ንቐደም ዘይንብሎ እዝጊ ከይፈረደ፣ መዓት ከየውረደ። ኣበሎ፣ ኣበሎ፣ ኣበሎ እቲ ፍቕሪ። ኣበሎ፣ በሎ፣ በሎ። ኣበሎ፣ በሎ። ኣብዛ ደርፊ ዝተረኣየ ብሉጽ ናይ ዳይሬክቲንግ ከምኡውን ኣቀዳድሓ ካሜራ ዘደንቕ እዩ። ምስ በረሰ። ኣበሎ፣ ኣበሎ፣ ኣበሎ እቲ ፍቕሪ። ኣበሎ፣ በሎ፣ በሎ፣ ኣበሎ፣ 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 በሎ፣ በሎ። ኣበሎ፣ በሎ፣ በሎ፣ በሎ። እዛ ደርፊ ቅድሚ ሓደ ሰሙን ኣብ ተስፋ ኢንተርቴይንመንት ዝተዘርግሐት ኮይና ልዕሊ 3,300 ግዜ ተራእያ ኣላ። ልዕሊ 277 ላይክ እውን ረኺባ ኣላ። ስነ ጥበበኛ ሰመረ ኣብርሃም ብዕድመ ንእሽተይን ዓቢ ተስፋ ዝግበረሉን እዩ። እዛ ደርፊ ብቐንዱ ንምልካዊ ስርዓት ኢሳያስ ዘተኮረት ኮይና፣ ካብ መጀመርያ ናጽነት ኣትሒዙ ክሳብ እዚ ሕጂ ዘካይዶ ዘሎ ምትላልን ቅዝፈት ኣህዛብን ተንጸባርቕ ስራሕ እያ። ተግባርና እዩ በሰሮ ንሓሳብ ዋሕሊሉ፣ ሃገርና እዩ ጀጋኑ ኣብ ሰልሚ ኣትሒሉ፣ ብዘይ ኮራርምቱ ሕፃና ቆርጠመ፣ ተንኮላት ክምህዝ ርእሱ ዝሓመመ። ሰመረ ኣስዒቡ ኣቋርጽ ንበሎ እንዳበለ ንህዝቢ ኤርትራ ብፍላይ ከኣ ንሓይልታት ምክልኻል ኤርትራ ዝግባእ ክሳዕ መዓስ እዩ ንምልኪ ምግልጋል ነስተውዕለሉ ደኣ ነዚ መፈንጠርያ ክንስሕን የብልናን ኣብ ዘይናህና መጋርያ እንዳበለ ንኹሉ ብምልካዊ ኢሳያስ ዝፈሓስ ዘሎ ተንኮላት ከነዕንዎን ከም ሃገር ክንዕወትን ይመክር። ሓደራ ወገነይ በጃኻ ኣይትደሃል፣ ክሳብ መዓስ እዩ ምልኪ ምግልጋል? ነስተውዕለሉ ደኣ ነዚ መፈንጠርያ፣ ዘስሕን የብልናን ዜናና መጋርያ። ሕሉፍ ስርሓቱ እንተሪእናዮ፣ ንጥፍኣት እዩ ኩሉ እቲ ናቱ ዕዮ። በዓል ማዕዶ ኣሃይ ብጽባቐና ዝሓዝን፣ ካብ ገነት ዘሳጉም ብመስሓት ትደምን። ሓደራ ወገነይ በጃኻ ኣይትደሃል፣ ክሳብ መዓስ እዩ? ንመኻኸር ቅድሚ ክልተ ሰሙን ኣቢላ ኣብ ኣሜን ኢንተርቴይንመንት ዝተዘርግሐት ኮይና፣ ልዕሊ 9,900 ግዜ ተራእያ ኣላ። ልዕሊ 776 ላይክ እውን ረኺባ ኣላ። እዛ ብኽልተ ብዕድመ ንኣሽቱን ተስፋ ዘለዎምን ስነ ጥበበኛታት ዝተደርፈት ደርፊ ኣብ መበል ሳልሳይ ደረጃ ሰሪዕናያ ኣለና። ከብ፣ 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 ከብ ንተኣኻኸብ፣ ከብ፣ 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 ከብ ንረኻኸብ። ዓደይ ጻዕዳ ልባ። ነዚ ልዕሊ ማንም እዋን ስኒት ኤርትራውያን ዘድልየሉ ዘሎ ግዜ ኣብ ግብሪ ንኽረአ ድርኺት ዝገብር ጥበብ እዩ ተራእዩ። ሕብረትና ሓደ ደጉሩባ፣ ተኣ፣ ንዓይ ሓላል እያ ውቅብቲ ዕምበባ፣ ፍቕሪ እያ ትምነ ናይ ሰላም ዛሬባ። ኣብ ጉዕዞ ስደትና እናተኸባበርና፣ ኣስላማይ ክስታናይ ከይተፈላለና። ሰሚርና እሞ ንኺድ ስምረት ሓይልና፣ ሰሚርና እሞ ንኺድ ስምረት ግርማና። ከምቲ ንስደትሲ ንዓድና ንኺዶ ብዝብል ዓቢ መልእኽቲ ዘለዎ ትሕዝቶ፣ መላእ ህዝቢ ኤርትራ ምስ ኩለን ውድባቱ ኣብ ሓደ ጣውላ ኮይኑ ሽግሩ ክፈትሕ ተዘኻኽር። ህዝበይ ሓላል ኣንታ ጥሙር ማዕዶ፣ ከምቲ ንስደትሲ ንዓድና ንኺዶ። ሕጂሲ ይኣክል ናብራ ማዕዶ ማዕዶ፣ ሕጂሲ ይኣኽለና ናብራ ማዕዶ ማዕዶ። ኩሉ ዝሓዝን በብጣዕሙ፣ ኩሉ እቲ ዝጻላእ ተተሳዒሙ። መስመርና ጽኑዕ እዩ ከምዚ ሓደ ፈትሊ፣ ሓደ እዩ ባግና ዘይብሉ ዝፈሊ። ኤርትራዊ ኣብ ሳእየት ቅድሚ ክልተ ሰሙን ኣቢላ ዝተዘርግሐት ኮይና፣ ልዕሊ 185,000 ግዜ ተራእያ ኣላ። ልዕሊ 10,000 ላይክ እውን ረኺባ ኣላ። ረኺበ ስኢነ ሓይለ ደኺመ፣ ናተይ ዝብላ ዋላ ዋላ ኣብ ሕሰማ ሃገር ኣላትኒ ፍጹም ዘይታ። እዛ ኣብ እዋናዊ ኩነታት ተመርኪሳ ብምሕረተኣብ ሚካኤል ዝተደርፈት ስራሕ ኣብ ካልኣይ ደረጃ ሰሪዕናያ ኣለና። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለል። ኣብዛ ጥበብ ዘሎ ሓሳባት ከም ዘመልክቶ፣ ምስዚ ብስርዓት ህግደፍ ኣብ ክልል ትግራይ ዝግበር ዘሎ ዘይቅቡል ኲናት፣ ከምኡ እውን ኣብ ልዕሊ ህዝቢ ኢትዮጵያ ዝውሰድ ዘሎ ኣዕናዊ ስጉምትታት፣ ከም ብህዝቢ ኤርትራ ዝውሰድ ዘሎ ኣምሲልካ ንህዝቢ ምንሻውን ምጽራፍን ከብቅዕ እላቦ። ኤርትራዊ ነሳያ ባርኾተይ፣ ኤርትራዊ ነሳያ መንነተይ፣ ሕማቕ ግዜ ተመጸ ተዓዛዘቢ፣ ለቦም ክንበጽሕ ትመገናዘበይ። ብተወሳኺ እውን በዚ ብምልካዊ ስርዓት ዝውሰድ ዘሎ ኣህዛብ ናይ ምጽላእ ስራሓት ብገርሆም ተሰናቢዶም ወይ እውን ብኻልእ ምኽንያት መንነቶም ክጸልኡ ዝተራእዩ ዜጋታት ብመንነቶም ክኾርዑን ክሕበኑን ከም ዘለዎም ተዘኻኽር። ኤርትራዊ ኣነ ኤርትራዊ፣ ኤርትራዊ፣ ኤርትራዊ። ዕረ ዝጠዓሞ ምንባር ዝኸበዶ፣ ወገን ኣለኒ ኩነታትና ዘሰንበዶ። ዝዋላ ኣሎ ዝማታ ኣሎ ዝጸንዕ ኣሎ መትከል ዘይሕለል። ኤርትራዊ ውድቀታ ሓዘነይ፣ ኤርትራዊ ዓወታ ሓበነይ እንዳበለ ምሕረተኣብ ተረርቲ መርገጺታት ህዝቢ ኤርትራ ብኹርዓት ይገልጽ። ኤርትራዊ ውድቀታ ሓዘነይ፣ ኤርትራዊ ዓወታ ሓበነይ፣ ሓዘነይ ውድቀታ ሓዘነይ፣ ሓበነይ ዓወታ ሓበነይ፣ ኣብ ብርሃን ይኹን ኣብቲ ጸላም ነፍሰይ ምምሳል እዩ ዝበኒ ሰላም። ኣነ ኤርትራ ምስለይ ያው ዝበልኩ ባህገይ ክምለሰለይ። ኤርትራዊ ኣነ ኤርትራ ምስለይ ያው ዝበልኩ መሰል ክሕለወለይ። ብዮሃንስ ትካቦ ካብ ፍትሒ ዝዓቢ ዘርእስታ ኣብ ዜማና 10 መዓልቲ ቅድሚ 2021 ዝተዘርግሐት ኮይና፣ ልዕሊ 1.1 ሚልዮን ግዜ ተራእያ ኣላ። ልዕሊ 33,000 ላይክ እውን ረኺባ ኣላ። ብርዶ ዓይኒ ሒዛ ክዓርግ ኢሉ እቲ ቃንዛ ምሕራይ፣ ካብዚ ሕጂ ንዕዘሞ ጽባሕ መን እዩ ክቕዝሞ? ብኣደናቒ ግጥምታቱ ዝፍለጥ ዓቢ ስነ ጥበበኛ ወዲ ትካቦ፣ ልክዕ ነዚ ህሉው ኩነታት ተንጸባርቕን እንታይ መፍትሒ ከም ዘድልየና ትገልጽን ብልጽቲ ስራሕ እዩ ሒዙልና ቀሪቡ። ኣለናልኪ ንበላ እሞ ቅኔ ሓቅስ ንፋለሞ። ኣትዩ ወፂኡ ዘይቀሰነ፣ መን ከማና ተደንደነ፣ ቀዲሙስ ከም ተቐደመ፣ ኣብ ቤቱስ ከም ተዓደመ። እዛ ሙዚቃ 10 መዓልታት ቅድሚ 2021 ዝተዘርግሐት እኳ እንተኾነት፣ ምስዘን ኣብ 2021 ዝፈረያ ኣወዳዲርናያ ኣለና። ኣብዛ ስራሕ ኣብ ሃገርና ዘሎ ሕጊ ኣልቦነትን ንሱ ዘስዓቦ ቅልውላውን ስደትን ይንጸባረቕ። እቲ ሕግናስ መን ሰረቓ፣ መን ኣሲርዎም ጠበቓ፣ እዛ ዓድና እንታይ ወደቓ፣ ዘቑርር ጸሓይ በረቓ፣ ህይወት ዛበ እጃሙ፣ ሓቁ ተሰርቀ ሰላሙ። ምስኡ ተተሓሒዙ ዝተገልጸ ብግርህነት ይኹን ብፍሉይ ረብሓ ተታሊሉ ንምልኪ ብምድጋፍ ገመድ መሳቐዪ ህዝቡ ዘቐብል ዜጋ። ባሕሪ ስደት ተወሰዶም፣ ጸጊቦም ክብሉ ዓቢዶም፣ ፍትሒ ኣልቦ እናቐየዶም፣ ገመድ ቀብል ዘመዱ፣ ንዓርክባ እዛ ሃገር ጉየየ፣ ንስመር እሞ ብሓባር ንዕየየ። ሃገር ተዘየለ መንነት እውን ስለዘየለ ኣይንደቅስ መሰልና ንምለሶ ዝብል መልእኽቲ ዝሓዘት ዓባይ ጥበብ ካብ ዓቢ ስነ ጥበበኛ። ደም ሂቡ ክብራ ከም ዘይመለሰ፣ ህዝባ ንግዳም እናፈሰሰ፣ ንዓይ ትደቅስ መን ምስ ደቀሰ፣ መሰል ኣለካ ዘይተመለሰ። ኣታ ወድስ ህዝቢ ታይ ጉዳይ ኣለካ ካብ ሃገር ዝዓቢ? ኣታ ወድስ ህዝቢ ታይ ጉዳይ ኣለካ ካብ ፍትሒ ዝዓቢ? ኣታ ወድስ ህዝቢ ታይ ጉዳይ ኣለካ ካብ ህዝቢ ዝዓቢ? ኣታ ወድስ ህዝቢ ታይ ጉዳይ ኣለካ ካብኡ ዝዓቢ? ታይ ጉዳይ ኣለካ ካብኡ ዝዓቢ? ጉዳይ ኣለካ ካብኡ ዝዓቢ? ታይ ጉዳይ ኣለካ ካብዚ ዝዓቢ? ታይ ጉዳይ ኣለካ ካብኡ ዝዓቢ? ቁሩብ ተዘናጊዕኩም ክትኾኑ ተስፋ ንገብር። ምስ ኣዝዮም ኣገረምቲ ፍጻሜታት ክንገድፈኩም ኣብዛ ስክሪን ኣላ፣ ተኸታተልዋ።